እዚ መንሽሮ ዝበሃል ሕማም ሰሚዕኹም ኣለኹም። ንብዙሓት ሰባት ከም ዝቐትል፣ መድሃኒት ከላይ ብዙሕ ከም ዘይብሉ። ማለት እንተሓሚምካሲ እቲ ዝዓበየ ዕድል ክትሞት ምዃንካ። ኣይ ቲንክ እቲ ፐርሰንተጅ ከባቢ 90 ገለ እዩ። ክትሓውየሉ ዘሎ ተኽእሎሲ ብጣዕሚ ትሑት እዩ፣ ብፍላይ ድሒርካ እንተፈሊጥካ። ብዝኾነ እዚ ካምፓኒ እዚ ነዚ ዝውንን ከባቢ 16 ቢልዮን እዩ ኣታዊ ዘሎ ኣብ ዓመት፣ ብጣዕሚ ብዙሕ እዩ። በዚ ገይረ እንታይ ክብለኩም እፈቱ፣ መብዛሕትኹም እዚ ሕክምና ከም ገባሪ ሰናይ ወይ ጽቡቕ ገባሪ ገለ እዩ ዝመስለኩም። ብዙሓት ሰባት ንዓኹም ክሕዊ ኢሉ፣ ንዓኹም ክሕግዝ ኢሉ ዝመጸ እዩ። ኣብ ዓለም ንክስቶ ክሕግዝ፣ ንክስቶ ክሕግዝ ዝበሃል የለን። ኩሉ ቢዝነስ እዩ፣ ኩሉ ቢዝነስ እዩ። ሜዲካል ሲስተም ወይ ድማ እዚ ናይ ሕክምና፣ ኩሉ እቲ ሲስተም ናይ ሕክምና ገለ ድማ ዓቢ ዓቢ ቢዝነስ እዩ፣ ብዙሕ ኣታዊ ዘለዎ እዩ። ማለት ኩሉ ግዜ ከም ፈታዊኹም ጌርኩም ኣይትውሰድዎ፣ ዝኾነ ነገር ብዓይኒ ቢዝነስ ክትርእይዎ ፈትኑ። ሎማዓንቲ ግን ነዚ ሕማም እዚ ናይ ብሓቂ ድዩ ፈውሲ ዘይብሉ? ማለት ነዚ መጺኡ ዝነበረ ኮሮና ክሕውይዎ ወይ መድሃኒት ክረኽብሉ ሲ ክንደይ እዮም ወሲዶም? ላይክ ገለ ዋርሕ እዩ ወሲድሎም። ክንድዚ ዓመታት ተጸብዮም ነዚ መንሽሮ ዝበሃል ሕማም ናይ ብሓቂ ድዩ መድሃኒት ስኢኖምሉ? ብዝኾነ እዚ ካልእ ሕቶ እዩ፣ ንስኹም ክትምልስዎ ዘለኩም። ኣነ ግን እንታይ ክብል እየ፣ እዚ ሳውርሶፕ ዝበሃል ሓደ ዝብላዕ ካብ ፍረታት እዩ። ኣብ ሳውዝ ኣፍሪቃ ነዚ ዝበልዑ መንሽሮ ሕማም ከም ዘይሓሙ እዩ ተራእዩ። ማለት ከምጻልኩም እኽእል እየ፣ ስታዲ እቲ መጽናዕቲ ከርእየኩም እኽእል እየ። እዚ ድማ ንብዙሓት ሰባት ሕዊና ዝብሉ ከም ዘለዉ ማለት ይብሉ እዮም ንሶም። እዚ ሜዲካል ሲስተም ወይ ድማ እዚ ሕክምናታት ግን ሓሶት እዩ ገለ ኢሉ እዩ ዝካትዓሉ። ካልእ ብዛዕባ ሓደ ወዲ ክዛረብ እየ። እሱ ኸላይ ጄሰን ቬይል ዝበሃል ሰብ ማለት እዩ። እዚ ሰብ እዚ እንታይ ገይሩ? እዚ ኤፕሪኮት ዝበሃል ሲድ ወይ ድማ ናቱ እንታይ ዝበሃል፣ እዚ ናቱ ዘርኢ፣ እዚ ፍረ ናቱ ካብኡ ዝወፅእ ፍረ ኣሎ፣ ከምዚ ዝቁርጠም ትበልዖ ገለ ማለት እዩ። እዚ ሲ እንታይ ንብዙሓት ሰባት ክሸጠሎም ጀሚሩ እዚ ሰብ እዚ ማለት እዩ። ምኽንያቱ ንሱ ንባዕሉ ሕማም መንሽሮ ነይርዎ ስለ ዝሓወየ፣ ከምኡ እዩ ዝብል ንሱ ማለት እዩ። ስለ ዝሓወየ ኣብ ዩቱብ ኣለኩም ክትርእይዎ ትኽእሉ ኢኹም። እሱ ስለ ዝሓወየ ሕጂ እንታይ ገይሩ? ንኻልእ ሰባት ክሸጠሎም ጀሚሩ። ብፍላይ ኣነ ሓውየ እሞ ፈትንዎ ክብሎም ጀሚሩ። ንዓ ብዙሓት ሰባት ድማ ክንደይ 100,000 ዝኾኑ ሰባት ክሸይጥ ምስ ጀመረ ብዙሓት ሰባት ከመስግንዎ ጀሚሮም፣ ብዙሓት ሰባት ሓዊና ክብልዎ ጀሚሮም። ነዚ ብምብላዕ ማለት እዩ። ከባቢ 20፣ ካብ 20 ክሳብ 25 ድዩ 30 ይበልዕ ነይሩ መዓልታዊ። ሕጂ ብዙሓት ሰባት ድማ ሓዊና ገለ ኢሎም። መንግስቲ ግን፣ መንግስቲ ኣሜሪካ ማለት እዩ፣ እንታይ ገይሩ? ዋ፣ እዚ እስኻ ትገብሮ ዘለኻሲ ገበን እዩ። ንህለ ገለ ገለ ሰባት ከላይ ካበይ መጺኦም እንታይ ባዕሎም ድዮም ሰዲዶሞም? I don't know። እንታይ ኢሎም? እዚ ዝሃብካናሲ ሰሚምና እዩ፣ ስሚ ኢኻ ሂብካና። እዚ ብብዝሒ ምስ በላዕኩስ ሓሚመ ኣነ ክንዲ ዝሓዊ ገለ ኢሎም ገለ ገለ ሰባት ማለት እዩ። ካብዞም 100፣ 200፣ 300፣ 400,000 ዝኾኑ ሰባት ዓማዊሉሲ ከባቢ 10 ድዮም 10 ገለ ሰባት ከምዚ ኢሎም ጽሒፎም። ሕሚምና ወይ ሰሚምና ገለ ዝበሉ ማለት እዩ። እዞም ሰባት እዚኦም ከምዚ ምስ በሉ እቲ መንግስቲ ሽዑ ነዚ ሰብ ፈፈሊጥካ ኢኻ ትጥቀመሉ ዘለኻ፣ ፈፈሊጥካ ኢኻ እቲ ቁሱል ጎኑ ርኢኻ ወይ ድማ ዘለዎ ኩነታት ተጠቂምካ። ምኽንያቱ ብዚ ኩነታት እዚ መንሽሮ ዝሓመመ ሰብሲ መብዛሕትኡ ግዜ ከምዚ እንታይ ዝበሃል እዩ፣ ኣብ ቀረባ እዩ ገለን ዝኾነ ነገር ክገብር ገለ ማለት እዩ። ከምዚ ኩነታት ናቶም ተጠቂምካ ናቶም ሕማቕ ጎኒ ስለ ርኢኻ ኢኻ ትጥቀመሎም ዘለኻ፣ ተዘይኮይኑ እዚስ ሓሶት እዩ ኢሎም ነዚ ሰብ እዚ ዝገበርካዮ ገበን እዩ ብምባል፣ ሓሲኻ ኢኻ ብምባል ን5 ዓመት ኣሲሮሞ ማለት እዩ። ካብዚ ውፅኦሞ መመሊሹ ኣይ ቲንክ ከምኡ ክሸይጥ ንገለገለ ሰባት ጀሚሩ። ካልኣይ ግዜ እትዮሞ እዚ ሰብ እዚ ብሕማምን ገለን ተሳቒዩ ነዊሕ ኣይገበረን ሞይቱ ማለት እዩ። ሕጂ እንታይ ንምባል እዩ? ኩሉ ግዜ ጽቡቕ እዩ፣ ይሕግዘና እዩ። ሓኸይም ብጣዕሚ ጥዑያት ሰባት እዮም፣ ብጣዕሚ ንሰብ ክሕግዙ ድሌታት ኣለዎም ብዙሓት ካብኦም ማለት እዩ። ግን ኩሎም ድዮም ናይ ብሓቂ እንታይ ይገብሩ ኣለዉ ዝፈልጡ? ኩሎም ናይ ብሓቂ ድዮም ዝርድኦም እንታይ ይኸውን ኣሎ? ምኽንያቱ ኣምላኽ ክፈጥረና ከሎ ኩሉ ግዜ ኣምላኽ ንዓና ምስ ፈጠረናሲ መድሃኒት ኣብ ኢድኩም ኣሎ ኢልና። እዚ ማለት ከላይ ኩሉ ነገር ተፈጥሮ ነገር እንተኸይድካ፣ ብተፈጥሮ ነገራት እንተኸይድካ ብዙሕ ግዜ ሓንቲ ትኸውን ኢኻ። እዚ ማለት ኩሉ ኣብ ከባቢና ዘሎ ቪታሚናት ተተጠቂምናሉ፣ ካብ መግቢ ዝመጽእ ቪታሚናት ተጠቂምና፣ ካብ ማለት ሰብ ዝሰርሖ መግብታት ኩሉ ግዜ ሰብ ዝሰርሖ ተኾይኑ፣ ኣብ ካምፓኒ ዝስራሕ ተኾይኑ፣ ረኣይዎ ኩሉ እዚ ማክዶናልድ ገለ ብምሉእ እቲ ሰብ ዝሰርሖ ነገራት ጎዳኢ ኮይኑ እዩ ዝርከብ። ንሰብሲ ብዙሕ ኣይጠቅምን እዩ። እንተ ደኣ ከምዚ በቲ ተፈጥሮ ኸይድካ፣ በቲ ጥዑይ ምሻሎ ሓንቲ መርፍእ ዘይተወግኣ ደረውህ ገለ ኩሉ ብተፈጥሮ ነገራት ተኸይድካ ግን ኩሉ ግዜ ወላ ሓንቲ ትኸውን ኢኻ። እንታይ ደኣ እቲ ሕማማት ዝበዝሕ፣ እቲ ጸገማት ዝመጽእ ካባና ዝኸስቡ ሰባት ክህልዉ ክኽእሉ ከለዉ፣ ካብ ሕማምና ዝኸስቡ ሰባት ክፍጠሩ ከለዉ፣ ኣብዚ ኢታት እዩ እቲ ጸገማት ዝፍጠር ዘሎ። ካባና ዝኸስቡ ትካላት ክበዝሑ ከለዉ፣ ኣብዚ ኢታት እዩ ጸገማት ዝፍጠር ዘሎ። ኩሉ ግዜ ክንሪኦ ንፈትን፣ ማለት ኣነ ዝን ዝን ክብል ኣይክእልን እየ። መን እዩ ሓቁ ድዩ ሓስዩ ድዩ ገለ፣ ዝፈልጦ ነገር የብለይን። ግን እተን ዝበልኩም ሰሚዕኹም ኣለኹም። እንታይ ኢለኩም ሰሚዕኹም ኣለኹም። ሳወርሶፕ ያን እቲ ኣፕሪኮት ፍረ ወይ ድማ ናቱ ዘርኢ ሲድስ ማለት እዩ። እዚኦም ሲ ከም ታሽሙ ብዛዕባ እዚኦም ክተጽንዑ ፈትኑ። ምናልባት ሓሶት ክኸውን ይኽእል እዩ፣ ሓሶት ክኸውን ይኽእል እዩ፣ ጎዳኢ ክኸውን ይኽእል እዩ። ኣነ ዝፈልጦ ኣይኮንኩን። ባዕልኹም ፋይንድ ኣውት ክትገብርዎ ፈትኑ። እዚኣ ክብለኩም ኢለ መጽአ ናይ ሎማዓንቲ።